እወ። ነቲ ናይ በሪሁ እንታይ ሽሙ ኣይደንቲፋይ ንምግባር እወ፣ እሞ ኣብ ውሽጢ እኮ ኢና ኣለና። ኣብኡ፣ እዋ። ኣብ ውሽጢ ይክፈትን እዩ። ኣይክፈትን እዩ። እዋ። ኣብ ውሽጢ። ኣብኡ እዚህ ጋር they can see ውጭ፣ ውስጥ ኣይከፈትም። ያ፣ ያ፣ ቶሎ ባካችሁ። ኖ፣ ማለተይ ኣብኡ ኮይዶም ስለ ዘይረኣይዎስ ሜክ ሹር ሓደ ሓደ ግዜ ሬሳ ስለ ድጋገሲ እቲ ወዲ ክሪኦ ደልዩ ኢልና ኣብኡ ከፊትኩም ኣርእይዎ ኢልና ኣብዚ ውሽጢ ይክፈትን ኢለ። እዋ። እዋ። ራስ ነው። የት ነው? ያ፣ እግር የት ነው? ያ፣ እንደዚህ። ያ፣ እግር የት ነው? እግር ወደዚህ። አዎ፣ አዎ፣ ወደ ራስ ወደ ያ መሰል አለበት። ያ፣ ያ፣ ያ። አዎ፣ ያ፣ ያ። ወደዚህ ማየት አለብህ ማለት ነው። ያ፣ ያ። ትንሽ መሀል፣ ያ፣ እዛ። ያ፣ ያ። ኦኬ፣ ትንሽ፣ ትንሽ። ሕጂ ጸሎት ክንገብር፣ ጸሎት ጥራይ፣ ኧረ፣ ጸሎት ጥራይ፣ እሺ፣ ጸሎት ጥራይ። እሺ። ያ፣ ጥሩ። ታንክ ዩ። ሕልፍ እዩ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በቅድስት ሥላሴ እንዘ አምን ወእትማፀን ክህደከ ሰይጣን። በቅድመ ዛቲ እምየ ቅድስት ቤተ ክርስቲያን እንተ ኢትስሜ ማርያም ጽዮን ለዓለም ወለዓለመ ዓለም። ነአኵተከ እግዚኦ ንሴብሐከ ንባርከከ እግዚኦ ንትአመነከ ንስእለከ እግዚኦ ናስተበቍዐከ ንገንነከ እግዚኦ ንትቀነይ ለስምከ ቅዱስ። ሰግድ ለከ ዘለከ ይሰግድ ኵሉ ብርክ ወለከ ይትቀነይ ኵሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኵሉ ዘሥጋ ወለኵላ ዘነፍስ ንጼውዐከ ንበከ መሐረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚኣብሔር ኣምላኽና ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ዓለም ትነብር። ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለኣለም ዓለም ተመስገነ ይኹን። ስለ ኣምላኽነትካ ስለ ፈጣሪነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዝኣካ፣ ንሰግደልካ ኣለና። ነብሲ ኣቦና ነብሲ ባርያኻ ገብረ ህይወት ናይ ነብሲ ዕረፍቲ ሃበልና። ምስ በዓል ኣቦና ኣብርሃም ኣቦና ይስሐቅ ኣቦና ያዕቆብ ኣንብረልና። ሕዙናን ኣጸናንዓልና። ካብ ዳግማይ ሞትን ሓዘንን ብኻትን ድማ ሰውረልና። ንሕና ድማ እግዚኣብሔር ኣምላኽና ሓለፍቲ እምበር ነበርቲ ኣይኮናን እሞ ቅድሚ ምሕላፍና መገድኻ ትሕዘና። ጾም እዚ ንስኻ እትሪኦ ንስኻ እትቕበሎ ጾም ግበረልና። ጾመ ድሕነት ጾመ ምሕረት ጌርካ ድማ ዑደተ ሆሳዕናኻ ብርሃነ ትንሳኤኻ ብሰላም ኣብጽሓና። ካብ ኣቦና ኣቡነ ኣረጋዊ ጻድቕ በረኸት ረድኤት ክፈለና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ከመ ሊቀ ካህናት ሠራዬ ኃጢአት ደምሳሴ አበሳ ወልዱ ለብሩክ ከሣቴ ብርሃን። አንትሙ አበው ካህናት ወአበው ዲያቆናት ጥሩራን ጻድቅ ሕፃናት በበስምክሙ ኩኑ ፍቱሓነ ወንጹሓነ። ይረስየነ ርስት ኩሉ ዋን ሰማይ እግዚኦ መሐረነ ክርስቶስ መልዓ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወኒ አቡየ ቀሲስ በጸሎትከ ቅድስት። ዝሓለፈ ይምሓርኩም፣ ዝመጽእ ከይሓለኹም ብኣፈ መንፈስ ቅዱስ ካብ ማእሰር ሓጢኣት ፍታሕኩም። በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ናይ ንስሓ ጸሎት። ጎይታ ኩሉ ዓለም ዝሓዝካ እግዚኣብሔር፣ ኣብ ቁስሊ ነፍስናን ስጋናን መንፈስናን እትፍውስ ንስኻ ኢኻ። ብኣፍ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ፣ ንስኻ ከውሒ ኢኻ፣ በዛ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውጽዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክህበካ እየ። ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ፣ ምድሪ ፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮት ኩሎም በብስሞም ብቓል መንፈስ ቅዱስ ዝተፈትሑ ናጻ ዝወጹ ንኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን እንተበደልዎ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎም እንተማሕጸኖም ከምኻ ሓጢኣተኛን በደለኛን ዝኾንኩ ንዓይን ትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑ ናጻ ዝወጹ ንኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶም ሕደገሎም ንስኻ ለዋህ መፍቀሪ ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይን ባርያኻ ሓጢኣተይ ስረየለይ ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና፣ ስረየልና፣ ኣሕስየልና፣ ይቕረ በለልና። እግዚኣብሔር ኣምላኽና ንስኻ ለዋህ መፍቀሪ ሰብ ኢኻ እሞ ጎይታ ዝተፈታሕናን ናጻ ዝወጻናን ግበረና። ንኹሉ ህዝብኻ ፍትሓዮም። ሓጢኣተኛ ዝኾንኩ ንዓይን ኣገልጋሊኻን ፍትሓኒ። ኦ ጎይታ ንርእሰ ሊቃነ ጳጳሳትና ኣባ እንጦንዮስ ዘክሮ፣ ንብፁዕ ጳጳስና ኣባ መቃርዮስ ዘክሮ፣ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቂ ብሰላምን ሓልወልና። ጎይታ ንመራሕቲ ሃገርን መመሓደርትን ብርሃን ስምካን ምስትውዓልካን ጥበብካን ምልኣዮም። ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ንዲያቆናትን ኣናጉስን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽተማትን ሰብኡትን ኣንስትን ኣረጋውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ንዘለዉ ንህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም። ነብሲ ባርያኻ ገብረ ህይወት ገብረ ህይወት ነብሲ ወለተ ኣመቱ ወለተ ሚካኤል። ወለተ ሚካኤል ነብሲ ኩሎም ሰማእታት ነብሶም ምስ ኣብርሃምን ይስሐቅን ያዕቆብን ኣንብርና። ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምጓዝን ኣድሕነና። ብክሕደትን ርኽሰትን ምስ ከሓድትን ለወጥቲ ሃይማኖትን ምስ ኣረማውያን ካብ ምጽንባር ኣድሕነና። ኦ ጎይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ከም እንርሕቕ ግበረና። ኦ ጎይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና ምስ ኩሎም ቅዱሳንን ሰማእታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕ ንዘለኣለመ ዓለም ኣሜን። ሃሌሉያ። ተሣሃለኒ እግዚኦ ተሣሃለኒ እስመ ኪያከ ተወከለት ነፍስየ። ተሣሃለኒ እግዚኦ ተሣሃለኒ። ሃሌሉያ። ተሣሃለኒ እግዚኦ ተሣሃለኒ እስመ ኪያከ ተወከለት ነፍስየ። ሃሌሉያ። ተሣሃለኒ እግዚኦ ተሣሃለኒ እስመ ኪያከ ተወከለት ነፍስየ። ስብሐት ወውዳሴ። ስብሐት ወውዳሴ። ኣዕርፍ ነፍሰ ገብርከ። እግዚኦ ኣዕርፍ ነፍሰ ገብርከ። ነፍሰ ገብሩ ገብረ ሕይወት ገነት መንግስተ ሰማይ ኣዕርፈልና። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣንብረልና። ሕዙናን ኣጸናንዓልና ንበል። ኣቡነ ዘበሰማያት። በሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ናብ ፈተና ኣይተእትወና፣ መንግስትን ሓይልን ድሕሬና ኸይድንግል ስጋሆ ድንግል ኣደ እግዚኣብሔር ጎይታ ሰራዊት ሰላም። ኦ ምልእተ ጸጋ እግዚኣብሔር ምሳኺ፣ ኦ ብፅዕቲ ደስ ዝብል ሓጢኣትና ኢየሱስ ጌታና። ሃሌሉያ። ወስረይ ላቲ ለነፍስየ እስመ አበስኩ ለከ እግዚኦ። ወስረይ ላቲ ለነፍስየ እስመ አበስኩ ለከ። ስብሐት ወውዳሴ። ስብሐት ወውዳሴ። እግዚኦ ኣዕርፍ ነፍሰ ገብርከ ገብረ። እግዚኦ ኣዕርፍ ነፍሰ ገብርከ ገብረ ሕይወት። ገብረ ሕይወት ገነት መንግስተ ሰማይ ኣዕርፈልና፣ ሕዙናን ኣጸናንዓልና፣ ካብ ዳግማይ ሞትን ሓዘንን ብኽያትን ድማ ሰውረልና። ንሕና ድማ እግዚኣብሔር ኣምላኽና መወቲ ምዃንና ፈሊጥና፣ ዘይነበርቲ ምዃንና ተረዲእና ድማ መገድኻ ክንሕዝ እስኻ ሓግዘና። ጾም እዚ ጾመ ድሕነት፣ ጾመ ምሕረት ግበረልና። ብርሃነ ዑደተ ሆሳዕና ካብ ብርሃነ ትንሳኤ ካብ ሰላም ኣብጽሓና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ኣስተርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ሃሌ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወአስምዐኒ ቃለከ ነፍስየ ኀሠሠት። ሃሌሉያ፣ ሃሌሉያ፣ ኣርእየኒ ገጸከ፣ ኣርእየኒ ገጸከ ወአስምዐኒ ቃለከ ነፍስየ ኀሠሠት ኪያከ። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወአስምዐኒ ቃለከ ነፍስየ ኀሠሠት። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወአስምዐኒ ቃለከ ነፍስየ ኀሠሠት። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወአስምዐኒ ቃለከ ነፍስየ ኀሠሠት። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወአስምዐኒ ቃለከ ነፍስየ ኀሠሠት። ስብሐት ወውዳሴ። ስብሐት ወውዳሴ። ያዕርፍ ነፍሰ ገብርከ ገብረ ሕይወት። እግዚኦ ያዕርፍ ነፍሰ ገብርከ ገብረ ሕይወት። እግዚኣብሔር ኣምላኽና ጸሎትና ልመናና ተቐበለልና፣ ተቐቢልካ ድማ ነፍሲ ባርያኻ ገብረ ሕይወት ናይ ነፍሲ ዕረፍቲ ሃበልና። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣንብረና፣ ሕዙናን ድማ ኣጸናንዓልና። ንዓና ድማ ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ኣጸብቐልና። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ኣንግሰልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ኣስተስርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወካዕበ ናስተበቍዕ ዘኵሎ ሕዝበ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ እለ ኖሙ አግብርቲከ ወአእማቲከ ከመ ከመ ነፍሶሙ ያዕርፍ ውስተ መካን ስዑር ወኀበ ማየ ዕረፍት ወያዕብር ሥጋሆሙ በስብሐት ዕለተ በዘይተ ዘበሰማያት መንግሥተ ክብላ በእንተ ነፍሰ ገብርከ ገብረ ሕይወት፣ በእንተ ነፍሰ ገብርከ ገብረ ሕይወት፣ በእንተ ነፍሰ ገብርከ ገብረ ሕይወት ዘለዕረፍት ሥልጣን ቦቱ እግዚአብሔር አምላክነ። ጸልዩ በእንተ እለ ኖሙ ለነፍሰ ገብርከ ገብረ ሕይወት። እግዚኣብሔር ኣምላኽና ምእንቲ ዝመቱ ምእንቲ ዝዓረፈ ባርያኻ ገብረ ሕይወት ንልምነካን ማልደካን ኣለና። ናብ ዝለምለመ ቦታን ናብ ናይ ዘለኣለም ሕይወትን ነፍሱ ዕረፍቲ ክትህብ በታ ትንሳኤ ዝመደብካያ ዕለት ከኣ ስግኡ ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶ ንልምነካ ኣለና። በእንተ ነፍሰ ገብርከ ገብረ ሕይወት፣ በእንተ ነፍሰ ገብርከ ገብረ ሕይወት፣ በእንተ ነፍሰ ገብርከ ገብረ ሕይወት። እግዚኦ ለነፍሰ ገብርከ ገብረ ሕይወት። ለነፍሰ ገብርከ ገብረ ሕይወት። ብዘይምክልኻልን ብዘይክፍኣትን ሃቦ፣ ስግኡ ከኣ በቲ ዝድለ ግዜ እግዚኣብሔር ከኣ ተንስእ፣ ናይ ሰማያት መንግስትኻ ድማ ውርሶ። በእንተ ነፍሰ ገብርከ ገብረ ሕይወት፣ በእንተ ነፍሰ ገብርከ ገብረ ሕይወት፣ በእንተ ነፍሰ ገብርከ ዘይተሃለየ ወኢዐርገ መጠነ አሰላሎከ አንተ እግዚአብሔር ለእለ ያፈቅሩከ። መናህየ ክርስቶስ ዘባቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወለዓለመ ዓለም። ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወጥረ ይርሐቅ እምኔነ ወእምነ ኩልክሙ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ኪርያላይሶን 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 እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። መሐራ ወረሰያ ድልውተ መንግሥተ ሰማያት። መጽሐፈ ኪዳን ዘነገሮሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤሆሙ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ምስለ ነፍሰ ገብርከ ገብረ ሕይወት ለዓለመ ዓለም። ቅዱስ ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጸብቀ በዕርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ለይኩን። ቅዱስ ቅዱስ እግዚአብሔር ተሣሃለነ እግዚኦ። ንዓኻ ኩሉን ዝፈጠርካን ዘይትረአ ኣምላኽ ብኩልንትናና ነምልኸካ ኣለና። ኦ ንክትጸውዕ ሓያል ዝኾንካ ጎይታ፣ ናይ ንግሆ ምስጋና ንውፍየልካ ኣለና። ባዕሉ ስምረት ናይ ነፍሲ ፈጣሪ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ እንተወለድካ ነመስግነካ ኣለና። ኣብ ቅዱሳኑ ዝዓረብ ናይ ብሕቲ ቃል ኢኻ። ንስኻ ብዘየቋርጥ ምስጋና ባዕሉ ሰራዊት መላእክትን ትምስገን ኢኻ። ብዘይተፈጠርካ፣ ብኣብ ዝፈጠርካ ንጹህን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ነገርካና መመሪኻ ዘይጠፍእ ብርሃኑ ኣተስፈኻና። ንዓኻ ምስጋናን ክብርን ቅድስናን ነቕርብ ኣለና። ጎይታ ንሕና ባሮትካ ንጹህ ምስጋና ንውፊ ኣለና። ህዝቢ ኸኣ ንዓኻ የመስግኑ ኣለዉ። ኦ ኣምላኽ ብርሃን ህይወት ፈጠርካ ካብ ጥም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነፍሲ ፈጠረ መዝገበ ጥበብ ረዳኢ መንፈስ ቅዱስ መሃብ ዘብቲ መምህር ቅዱሳን መሰረተ ዓለም ዝኾንካ ጸሎት ንጹሃን እትቕበል ኦ ወልድ ዋሕድ ንዓኻ ነመስግን ኣለና። ኦ ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ። ኦ ንብሩ ዘይብሉ ንጹህ ኣቦ ጻጸን ቁንቁነን ዘየበላሽው ሃብቲ ዘለዎ ነቶም ብንጹህ ልቢ ዝኣምኑኻ እትህብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ። ነቲ ኣባና ዝነበረ መዝገብ ጽልመት ኣርሒቕካ ብፍቓድ ኣቦኻ ኣብራህካልና። ካብ መዓሙቕ ጸልማት ናብ ብርሃን ኣውጻእካና። ካብ ሞት ኣድሒንካ ህይወት ሃብካና። ብፍቓድካ ናብቲ ኣብ ሰማይ ዘሎ ኣቦኻ ብመስቀል ወድኻ ኣቕረብካና። ብፍቓድካ ድማ ኣድሓንካና። ኦ ጎይታ፣ ምእንትዚ ንሕና ባሮትካ ነመስግነካ ኣለና። ኣቦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር ምስ ናይ ዘላለም መንግስትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣለና። ኩሉ ፍጥረት ድማ ብምርዓድ መንፈስ ፍርሃትን የመስግነካ ኣሎ። ኦ ኩሉ ዝፈርሁ ኩሎም ነፍሳት ጻድቃን ብኣኻ ጸኒዖም ይነብሩ። መናፍስቲ ዘምጽኦ መሓስም ኣባላት ካባና ዘዳኻ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ። ናብቲ ናይ ዘላለም ተስፋ ምድሓን ዘለዎ ጸግዒ መጉየዪ ዝኾንካና ንስኻ ኢኻ። ነቶም ኣብ ባሕሪ ዝጭነቑ እተድሕን፣ ነቶም ኣብ ምድረ በዳ ዘለዉ ኣብ ጸጋኻ እተሕዊ፣ ነቶም ኣብ ጽኑዕ ማእሰርቲ ዘለዉ ምሳቶም እትነብር፣ ካብ ማእሰርቲ ምስ ፈታሕካና፣ ንመሳኪን ዝበኺ ንዝናዞም፣ ነቶም ጻማው ድማ ብመስቀሉ ዝብጀው፣ ነቶም ተወከልና ኩሉ መዓት ካባና ዝመልስን ዘርቕን ንስኻ ኢኻ። ጎይታ ነቢያትን ሃዋርያትን ከምኡ ንዘመስግኑኻ ንዓኻ ንውድስን ነመስግነካን ኣለና። ኣብ ማህደር ህይወት ምእንቲ ከነዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና። ኦ ጎይታ ንኹሉ ንኣሽቱን ንዓበይትን መመሓደርን ንህዝብን ንጓሰን መጓሲን ብምሕረትካ ሓሉ። ኦ ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ፣ ሎምን ኩሉ ሳዕን ንውሉድ ወለዶን ዘይውዳእን ዘለዓለም ዓለም ለዓለም። ወለትውልደ ትውልድ ዘያልቅ ለዓለም ዓለም። ኣሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ለመነና መሓሪ ኣምላኽ መሓረና ይቕረ በሃሊ ኣምላኽ ይቕረ በለልና። ጸሎትና ለመናና ተቐቢልካ ድማ ነብሲ ባርያኻ ገብረ ህይወት ናይ ነብሲ ዕረፍቲ ሃበልና፣ ምስ ቅዱሳንካ ጸንብረልና። ንበዓልቲ ቤት፣ ንውሉድ፣ ንኣሕዋት፣ ንቤተሰብ፣ ንኹሉ ድማ እግዚኣብሔር ኣምላኽና ተጸናንዕ ንስኻ ኢኻ እሞ ንስኻ ኣጸናንዓልና፣ ንደቁ ድማ ብሩኻትን ቅዱሳትን ግበረልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ዕለት እንጀራና ኩሉ ኣድሕነና እምበር ናብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም። ቅዱስ ገብርኤል መልኣክ ወብሩክ ፍሬ ከርሥኪ ብሩክ እዩ፣ ወምልዕተ ጸጋ እግዚኣብሔር ምሳኺ እዩ፣ ወብፅዕቲ በልኪ ሓጢኣትና ንሓድገና ፍትወ ክርስቶስ ምእንታና ምሕረት ለምንልና። ኣሜን። ቅዱስ መሐረነ ወሥሉስ ቅዱስ መሐረነ ወሥሉስ ቅዱስ ተሣሃለነ። ዝተመልአኪ ድንግል ማርያም ደስ ይበልኪ። ደስ ይበልኪ፣ ደስ ይበልኪ፣ ደስ ይበልኪ፣ ደስ ይበልኪ። እግዚኣብሔር ምሳኺ እግዚኣብሔር ምሳኺ። ፍቁር ወድኺ ጸልይልናን ለምንልናን። ሓጢኣትና ምእንቲ ክሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለኣለም ዓለም። ኣሜን። ለጸሎት። እግዚኦ ተሣሃለነ። ለኩልክሙ። ምስለ መንፈስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሃን ሃዋርያትካን ነዚ ንስኻትኩም ትርእይዎ ዘለኹም ብዙሓት ነቢያትን ጻድቃንን ደለዩ ግና ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግና ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ጻጸድካም ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕ ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ለመንግሥተ ሰማያት። ወየብሰ ከመ ገለ ኃይልየ ወጠግዐ ልሳንየ በጕርዔየ ወአውረድከኒ ውስተ መሬተ ሞት። ወየብሰ ከመ ገለ ኃይልየ ወጠግዐ ልሳንየ በጕርዔየ ወአውረድከኒ ውስተ መሬተ ሞት። ወየብሰ ከመ ገለ ኃይልየ ወጠግዐ ልሳንየ በጕርዔየ ወአውረድከኒ ውስተ መሬተ ሞት። ወየብሰ ከመ ገልዕ ወጠጋ ልሳንየ በፍሬ ወአውረድከኒ ውስተ መሬተ ሞት። ወየብሰ ከመ ገልዕ ወጠጋ ልሳንየ በፍሬ ወአውረድከኒ ውስተ መሬተ ሞት። ሃሌሉያ። ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ ዘዜነወ ማቴዎስ ቃለ ወልደ እግዚኣብሔር። ስብሐት ለከ ክርስቶስ እግዚእየ ወአምላኪየ ኩሎ ጊዜ። ኩሉ ግዜ ይምሓረና፣ ኩሉ ግዜ ይቕረ በለልና፣ ኣምላኽ ይቕረ ይበለልና፣ ብሕጊ ወንጌል የቑመና፣ ንጸድቀላ ኣእምሮ ይዓድለና፣ ነብሲ ባሪኡ ገብረ ህይወት ገነት መንግስተ ሰማይ የዕርፈልና፣ ንዝሓዘኑ መጸናንዒ መንፈስካ ስደደልና፣ ሞት ምዃንና ክንፈልጥ ፈውሲ ሞትካ ክንገብር፣ ንዓና ድማ እግዚኣብሔር ኣምላኽና በዚ ቃልካ እዚ ልብና መንገድና ከነቕንዕ፣ ኣብ ልብና ክሰፍር ድማ ኣይትግደፈና። ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና እንጌራና ሎሚ ሃበና፣ ንሕና ንዝበደሉና ኩሉ ከም ዝሓደግናሎም፣ በደልና በሳና ሕደገልና፣ ናብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላም ሕሊናኺ ድንግል፣ ስጋኺ ድንግል፣ ኣደ እግዚኣብሔር ሰላም ካብ ኣንስቲ ቡሩኽቲ ኢኺ፣ ኦ ምልእተ ጸጋ እግዚኣብሔር ምሳኺ፣ ኦ ፍስሕቲ ደስ ይበልኪ፣ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወንጌለ መንግስት። መንግስቱን ጽድቁን ንተበስር ዘወፈየኒ እወፍየካ ኣለኹ። መንግስቲ ኣምላኽ ቀሪባ ኣላ እሞ እመኑን ተነስሑን። እዚ ቃል እዚ ናይ ጎይታናን መድሓኒናን ኢየሱስ ክርስቶስ እዩ። ንክብረ መንግስቱ ንዘለኣለም ኣለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 19 ካብ ቁጽሪ 27 ክሳብ 30። ሽዑ ጴጥሮስ መሊሱ፣ "እንሆ ንሕና ኩሉ ሓዲግና ስዒብናካ ኣሎና፣ እንታይ ኮን ክንረክብ ኢና?" በሎ። ኢየሱስ ድማ በሎም፣ "ኣቱም ዝሰዓብኩምኒ፣ ወዲ ሰብ በቲ ሓዳስ ዘመን ኣብ ዝፋን ክብሩ ዝቕመጠላ እዋን፣ ንስኻትኩም ድማ ኣብ 12 ዝፋናት ተቐሚጥኩም ን12 ነገደ እስራኤል ከም እትፈርዱ ብሓቂ እብለኩም ኣለኹ። ስለ ስመይ ኢሉ ኣባይቲ፣ ኣሕዋት፣ ኣሓት፣ ኣቦ፣ ኣደ፣ ሰበይቲ፣ ውሉድ፣ ግርሁ ዝሓደገ ኩሉ 100 ዕጽፊ ክረክብ እዩ፣ ናይ ዘለኣለም ህይወት እውን ክወርስ እዩ። ብዙሓት ቀዳሞት ዳሕሮት ክኾኑ እዮም፣ ዳሕሮት ድማ ቀዳሞት ክኾኑ እዮም። ሰማይን ምድርን ክሓልፍ እዩ፣ ቃለይ ግን ኣይክሓልፍን እዩ" በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ነአምን አበ ዘበአማን። ወነአምን መንፈሰ ቅዱስ ዘበአማን ህልው ሥላሴሆሙ ነአምን። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካብ ምዉታት ምስ ተንስአ ናብ ሰማያት ቅድሚ ምዕራጉ ከም መጽሓፈ ኪዳን ንሃዋርያት ዝመሃሮም እግዚኡ በረኸቱን ምሕረቱን ምስ ኩልና ህዝበ ክርስቲያን ምስለ ነብሰ ገብሩ ገብረ ህይወት ወለተ ሚካኤል ይኹን ንዘለዓለመ ዓለም ኣሜን። ቅዱስ ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል እግዚአብሔር ዘይመውት ዘተጠምቀ በዮርዳኖስ ወተሰቅለ ዲበ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አምሳለ ስእለት አሐዱ በስብሐት ውስተ ሰማያት ወነበረ በየማነ አቡሁ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ፣ ይእዜኒ ወዘልፈኒ ለዓለመ ዓለም አሜን ወአሜን። ለይኩን ለይኩን። ቅዱስ ቅዱስ እግዚአብሔር ሕያው ተሣሃለነ። ስብሐት ጸጋ ዘእግዚአብሔር የሀሉ ምስለ ኩልክሙ። ንሰብሖ ለአምላክነ። አጽንዑ ሕሊና ልብክሙ። እግዚኣብሔር ኣብ ወሃብ ብርሃን እዩ፣ ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ዘይሓልፍ ሓጎስ ዝህብ፣ ካብ መዓንቀፍ ዘይሓልፍ ሓጎስ፣ ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዓንቀፍ ጸልማት ዘውጻእካና፣ ዘይርከብ ብርሃንካ ኣጸጋኻና። ነቶም ብኣኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና፣ ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልናኻ ዝምርምር፣ ከይለመንናዮ ዘድልየና ፈሊጡ ብፍቓዱ ይህበና፣ ብዘይ ምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን፣ ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዒ እዩ። ጎይታ ንልምነካ ኣለና፣ ስምዓና። ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጎይታ፣ ንሕና ባሮትካ ነመስግነካ ኣለና። ኦ ጎይታ ኢየሱስ ክርስቶስ፣ ለመናና ስምዓና፣ ንዓባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ተታሕዙ መሕወይ፣ ንጸማማት ፈውስኾንካዮም እሞ ዘለፎን ጸልማት ከኣ ሰቓዮ፣ ብርሃን ዝፈጠረ ዘይዓርብ ጸሓይ፣ ዘይጠፍእ መብራህቲ፣ ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ፣ ብምድፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካን ንኹሉ ዝተገለጽካን ነፍሲ ዝመለስካን ንስኻ ኢኻ፣ ንኹሉ ድማ በብዘለዮ ቀዲምካ ሓለኻ። ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም፣ ንምድሪ ዝፈጠርካ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ዝተላእከ፣ እዚ ህላዌ እዚ ዘይበርስን ዘይምርመርን እዩ፣ ዘይረአ መንፈስ ነዚ ዘበሰርካና ንስኻ ምስጉን ኢኻ። ስምካ እውን መስተንክር እዩ፣ ኦ ጎይታ፣ ምእንቲ እዚ ንሕና ባሮትካ ንውድሰካ ኣለና። ኦ ጎይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና፣ ኣቦኻ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ መንፈስ ክንረግጽ ዝሃብካና፣ ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእከልና ኾንካ ድማ ዓረቕካና። ኦ ጎይታ፣ ነቶም ዝልምኑኻ ስምዓዮም። ኦ ጎይታ፣ እዞም ንልምነካ እውን ኣይንከሰስ፣ ኣብ ግዜ ክስስ ኣብ ልዕሊ ጸላኢና ዓወት ሃበና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ንጉስ፣ ስማዕ፣ ንመበለት ኣጸናንዕ፣ ንዘኽታማት ከኣ ተቐበል፣ ብሓጢኣት ንዝረኸሱ ምሕረትካ ኣንጽህ፣ ንዓያሹ ኣለቡ፣ ንጥፉኣት ምለስ፣ ኣብ ቤት ማእሰርቲ ዘለዉና ኣድሕና። ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ፣ ንዓኻ ምስጋና ይኹን ወለኩልነ ኩን ጸወነ እስመ ለከ እግዚኦ አምላክነ መንግስት ብሩክ። ኣሜን በልዎ መላእክተ ሰማይ በኪዳነ ቃሉ በስሉስ ኣካሉ ብኣማኑኤል ስሙ ብማርያም ወላዲቱ መሓሪ ኣምላኽ ይምሓረና፣ ይቕረ በሃሊ ኣምላኽ ይቕረ ይበለልና። ሰላም ከም ዘሕደረ ሰላም የውዕለና። ነብሲ ባሪኦ ገብረ ህይወት ገነት መንግስተ ሰማይ የዕርፈልና። ሓዙናን መጸናንዒ መንፈስካ ስደደልና ጎይታ። ለኩሉ ተመስገን ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ናብ ሰማይ ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ካብ ኣንስቲ ብርኽቲ ኢኺ። ፍረ ማህጸንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ንኽሓድገልና ናብ ፍትወ ወድኺ የሱስ ክርስቶስ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ፣ ስሉስ ቅዱስ ማከነ፣ ስሉስ ቅዱስ ሳለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ናብ ፍቑር ወድኺ እግዚኣብሔር ምሳኺ፣ ፍቑር ወድኺ ጸልይልና ለምንልና ንሓጢኣትና ምእንቲ ክሓድገልና። ንሓጢኣትና ምእንቲ ክሓድገልና። ንኣብን ንወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሳዕ ንዘለኣለም ዓለም ኣሜን። ኣምላኽና ንቅዱሳን ደቀ መዛሙርትኻ ንጹሓን ሃዋርያትካ ነዚ ንስኻትኩም እትሰምዕዎ ዘለኹም ክሰምዑ፣ ክትርእይዎ ዘለኹም ክርእዩ፣ ብዙሓት ነቢያትን ጻድቃን ደለዩ፣ ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ፣ ግና ኸኣ ኣይሰምዑን። ናታትኩም ግና እዚ ርእያ ዘለዋ ኣዒንትኹም ሰምዓ ዘለዋ ኣእዛንኩም ብፁዓት እየን ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ብጥብኣት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ። በእንተ ወንጌል ቅዱስ። እግዚኦ ተሣሃለነ ወረስያ ድሉተ ለመንግሥተ ሰማያት። ወምጽአኒ ድንጋጼ ሞት ፍርሃት ወራር ሐዘኒ ወደፈነኒ ጽልመት። ወመጽአኒ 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 ድንጋጼ ሞት ፍርሃት ወራር ሐዘኒ ወደፈነኒ ጽልመት። ሃሌሉያ። ቁሙ ወአጽምዑ ወንጌለ ቅዱስ። ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ወንጌል ቅዱስ ዘዜነወ ማርቆስ ቃለ ወልደ እግዚአብሔር። ስብሐት ለክርስቶስ አምላክየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና። ብወንጌልካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና። ካብ ምሕረትካ እምበር ካብ በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እሞ ንዓና ድማ መወዳእታ ኩልና ጸብቐልና። እቲ ዝንበብ ቃል ድማ ቃልካ ዝንበብ ንዓና እሞ እግዚኣብሔር ኣምላኽና ሰሚዕና ከም ቃልካ ክንነብር ድማ እስኻ ሓግዘና። ነብሰ ገብሩ ገብረ ህይወት ናይ ነብሲ ዕረፍቲ ሃበልና። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣንብረልና። ኩሎም ዝሓዘኑ ድማ ምጽንናዕ ካባኻ እሞ እስኻ ጸናንዓልና። ካብ ዳግማይ ሞትን ሓዘንን ብኽያትን ሰውረልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ዝበደሉና ምሕረትና ከምቲ ሓደግናልና፣ በደልና ኣበሳና ሕደገልና። እግዚኦ፣ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብሩኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወንጌል መንግስተ ሰማያት። መንግስቶ ወጽድቆ ዘአወፈየነ አወፈይኩከ። ነስሑ ወእመኑ እስመ ቀርበት መንግስተ ሰማያት። መንግስተ ሰማያት ቀሪባ ኣላ እሞ ኣሚንኩም ተነስሑ። ናይ ጎይታናን መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ማርቆስ ዝንገር ቃል ባርኽ ንኽብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሳዕ ንዘለኣለም ዓለም ኣሜን። ወንጌል ማርቆስ ምዕራፍ 12 ካብ ፍቕዲ 18 ክሳብ 27። ትንሳኤ ሙታን የልቦን ዝብሉ ሰዱቃውያን ከኣ ናብኡ መጹ። ከምዚ ኢሎም ሓተትዎ፣ መምህር፣ ሙሴ ሓደ ሰብ ውሉድ ከይወለደ ሰበይቱ ሓዲጉ እንተሞተ፣ ነታ ሰበይቱ ሓዉ ይውረሳ እሞ ንሓዉ ዘርኢ የቑመሉ ኢሉ ጽሒፉልና እዩ። ሸውዓተ ኣሕዋት ነበሩ። እቲ ቀዳማይ ሰበይቲ ኣእተወ፣ ውሉድ ከይሓደገ ኸኣ ሞተ። እቲ ካልኣይ ድማ ወረሳ። ሓድጊ ከይሓደገ እውን ሞተ። እቲ ሳልሳይ ከኣ ከምኡ። ሸውዓቲኦም ከኣ ሓድጊ ኣይሓደጉን። ድሕሪ ኩሎም ድማ እታ ሰበይቲ ሞተት። ሸውዓቲኦም ኣእትዮምዋ ነይሮም እዮም እሞ፣ ብትንሳኤ ሙታን ምስ ተንስኡ ሰበይቲ መኖም ክትከውን እያ እዩ። ኢየሱስ ከኣ፣ መጻሕፍቲ ኮነ ሓይሊ ኣምላኽ ሰኣን ምፍላጥኩም ዶ ኣይኮነን ትጋገዩ ዘለኹም? ምዉታት ምስ ተንስኡስ ከምቶም ኣብ ሰማያት ዘለዉ መላእኽቲ ኣምላኽ እዮም እምበር፣ ኣይምርዓውን እዮም። ምዉታት ከም ዝትንስኡኸ ኣብቲ ብዛዕባ ቆጥቋጥ ዝዛረብ መጽሓፍ ሙሴ፣ ኣነ ኣምላኽ ኣብርሃምን ኣምላኽ ይስሐቅን ኣምላኽ ያዕቆብን እየ ኢሉ ከም ዝተዛረበ ዶ ኣየንበብኩምን ኢኹም? እምበኣር ንሱ ኣምላኽ ህያዋን እዩ እምበር ኣምላኽ ምዉታት ኣይኮነን። ንስኻትኩም ግና ኣዚኹም ትጋገዩ ኣለኹም ኢሉ መለሰሎም። እትሰምዕ እዝኒ ዘላቶ ይስማዕ። እሉ ኪሩቤል ወሱራፌል ያዕርጉ ሎቱ ስብሐት እንዘ ይብሉ ቅዱስ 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 አንተ እግዚአብሔር ወመንፈስ ቅዱስ። መጽሐፈ ኪዳን ዘነገሮሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ህዝበ ክርስቲያን ምስለ ነፍሰ ገብርከ ገብረ ሕይወት ለዓለመ ዓለም። ቅዱስ ቅዱስ እግዚአብሔር፣ ቅዱስ ኃያል፣ ቅዱስ እግዚአብሔር፣ ዘተጠምቀ በዮርዳኖስ ወተሰቅለ ዲበ መስቀል ተሣሃለነ እግዚኦ። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ ይእዜኒ ቅዱስ ቅዱስ እግዚአብሔር ሕያው ተሣሃለነ እግዚኦ። ለእግዚአብሔር ይሃብ። ምስሌክ። ምስለ መንፈስከ። ይኩትዎ ለአምላክ። ርቱዕ ይደሉ። ዝኾንካ ዘይትልወጥ ንዓኻ ንኣ መሰረት ጥበባትን ዓቃቢ ኣልባብናን ዕልምናና ዘብራህኻልና ጸልማት ሕልናና እውን ኣርሒቕካ ኣብ ናትካ ኣእምሮ ዝኸለልካና ንስኻ ኸኣ ነቲ ንጥፍኣት ተወፈየ ናይ ጥሰ መስቀል ወርድኻ ድሓንካዮ። ብዘይጠፍእ ካሓደስካ ብትእዛዝካ ድማ ስሕተታት ጠፍአ ነቲ ጠፍአ ደለኻዮ ብሞት ወድኻ እንተበጀኻዮ። ኦ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣለና። ኦ ጎይታ፣ ንውድሰካ ኣለና። ሊቃነ መላእኽቲ ብዘየቋርጽ ምስጋና ማሕሌት ኩሉ ሰዓት ዘመስግኑኻ፣ እዚ ኣጋእዝቲ ብኣኮቴት ማሕሌት ኩሉ ሰዓት ዘመስግኑኻ፣ ናይ ክብሪ ምስጋና ይቕድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ፣ ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቁርኻን ጎይታና ኢየሱስ ክርስቶስ ስለ ዘጎይታ ንሕና ባሮትካ ንውድሰካ ኣለና። ንወድሰካ። እግዚኦ። ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭንኡ መንፈስ ሸለል ዘይበለ፣ ነቶም ተሰዱ ዝቕበሎም ዝረዶም፣ ነቶም ኣብ ርግርግ ሓጢኣት ተዋሒጦም ዝሳቐዩ ምድሓን ጥሙያት ዝሓልን ግፉዓት ዝብቀለሎም፣ ዓርኪ ምእመናን ጻድቃን ዝምስክረሎም፣ ንንጹሓን መሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳኒ፣ ንዘኽታማት ዝኣሊ ነታ ምራም ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸላ ቤተ ክርስቲያን ቆን መራዝብ። ኦ ጎይታ፣ ከዕረፍና ኩሉ ሳዕ ንዓኻ እናወደስና ብኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቑር ወድኻን ጎይታና ኢየሱስን ብምስጋናን ጽንዓቱን ዘለካ ንዘለኣለም ዓለም። ዘቦቱ ለከ ስብሐት ወኢዝ ለዓለመ። አሜን። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ቅዱስ እግዚኣብሔር ኣምላኽና ዝሃብካና ዕድመ ድማ ንጾም፣ ንጸሎት፣ ንንስሓ፣ ንቁርባን፣ ንስነ ምግባር ክንበቕዓሉ እስኻ ሓግዘና። እዚኣ እያ መወዳእታ ኩልና እሞ እግዚኣብሔር ኣምላኽና ቅድሚ ምጽዋዕና፣ ቅድሚ ነዚ ዓለም ምስንባትና ሕጂ ክንፈልጠካ፣ ንስኻ እውን ክትፈልጠና፣ ንስኻ እትፍለጠሉ መገዲ ንኽንሕዝ ድማ እምነት ወስኸና፣ ጸጋኻ ኣብዝሓልና፣ የርክበሉ እየ እንዳበልና እግዚኣብሔር ኣምላኽና ዓለም ዘርከበቶም ዝሓሰብዎ ዘይገበሩ ብዙሓት እዮም እሞ እግዚኣብሔር ኣምላኽና ንዓና ድማ ነቲ ዝሃብካና ዕድመ ናትካ ሰባት ክንኮነሉ እስኻ ሓግዘና። ቅዱስ እግዚኣብሔር ኣምላኽና ዕለት ናብ ዕለት ትውስኸና ዘለኻ ስጋና ከነግዝፈሉ ንብረት እዛ ዓለም እዚኣ ክንእክበሉ ዘይኮነ እንታይ ደኣ ንሰማይ ክንጥምተሉ መገድኻ ክንሕዘሉ ምሳኻን ምስ ሰብን ክንዕረቐሉ እዩ እሞ እስኻ እትደልዮም ሰባት ግበረና። ቅዱስ እግዚኣብሔር ኣምላኽና ነብሲ ባርያኻ ገብረ ህይወት ናይ ነብሲ ዕረፍቲ ሃበልና። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣንብረልና። በዓልቲ ቤት፣ ውሉድ፣ ኣሕዋት፣ ቤተሰብ ኩሉ ድማ እግዚኣብሔር ኣምላኽና ኣብ ዘዘለዎ ንሓዘኖም ንስኻ ኣጸናንዕ። ካብ ዳግማይ ሞትን ሓዘንን ብኻትን ድማ ሰውሮም። ንዓና ድማ መወዳእታ ኩልና ጸብቐልና። ንደቁ ድማ እግዚኣብሔር ኣምላኽና ብሩኻትን ቅዱሳትን ግበረልና። ኣዲኦም ዝኣልዩ ስም ኣቦኦም ድማ ብጽቡቕ ዘጸውዑ ምስ ስድራ ቤት ድማ ብፍቕሪ ብሰላም ነብሩ ንዓኻ ዘገልግሉ ግበረልና። ካብ ኣቦና ኣቡነ ኣረጋዊ ጻድቕ በረኸት ረድኤት ክፈለና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና ሎሚ ሃበና። ንዓና ዝበደሉና በደሎም ከም ዝሓደግናሎም እምበር በደልና በሳና ሕደገልና። መንግስቲ፣ ሓይልን ክብርን ዘለዓለም ናትካ እዩ። ኣዴና ድንግል ማርያም፣ ሰላም ለኪ፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ ስሉስ ቅዱስ መሐረነ ስሉስ ቅዱስ ተሣሃለነ። ዝተመልእኪ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ደስ ይበልኪ። እግዚኣብሔር ምሳኺ ይኹን። ወድኺ ጸልይልናን ለምንልናን። ሓጢኣትና ሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ዘለዓለም ዓለም። ኣሜን። እግዚኦ ተሣሃለነ። ሰላም ለኩልክሙ። ምስለ ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትሪእዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ኸይረኣዩ፣ ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ ግና ኸይሰምዑን፣ ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ብፁዓት እዮም። ከም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ወረስያ ድሉተ ለመንግሥተ ሰማያት። ተዘክር እግዚኦ ከመ መሬት ንሕነ ሰብእሰ ከመ ሣዕር መዋዕሊሁ ወከመ ጽጌ ገዳም ከማሁ ይበሪ። ወከመ ጽጌ ገዳም ከማሁ ይፈሪ። ተዘክር እግዚኦ ከመ መሬት ንሕነ ሰብእሰ ከመ ሣዕር መዋዕሊሁ ወከመ ጽጌ ገዳም ከማሁ። ወከመ ጽጌ ገዳም ከማሁ ይፈሪ። ብፅዕከ። ከመ ከመ ሳይል ወከመ ጽጌ ገዳም ከማሁ ይፈሪ። ብፅዕከ እግዚኦ ከመ ከመ ሳይል ማሕልዮ ወከመ ጽጌ ገዳም ከማሁ ይፈሪ። ሃሌሉያ። ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወአምላክነ ኢየሱስ ክርስቶስ። ቅዱስ ዘሰበከ ዮሐንስ ቃለ ወልደ እግዚኣብሔር። ስብሐት ለከ ክርስቶስ አምላኪነ ኩሉ ጊዜ። ኩሉ ግዜ ይምሓረና፣ ኩሉ ግዜ ይቕረ በሃሊ ኣምላኽ ይቕረ ይበለልና፣ ብሕጊ ወንጌሉ የቑመና። ነፍሲ ባርዮ ገብረ ህይወት ገነት መንግስተ ሰማይ የዕርፈልና፣ ንዝሓዘኑ መጸናንዒ መንፈስካ ስደደልና እግዚኣብሔር ኣምላኽና፣ ንሕና ድማ ቃልካ ሰሚዕና ብኡ ክንመላለስ ባዕልኻ ደግፈና፣ ነቶም ዝሓመሙ ፈውሰልና፣ ዝተኣስሩ ፍትሓልና፣ ፋሕ ኢሎም ዘለዉ ኣክበልና፣ ተጨኒቖም ዘለዉ ድማ ኣርህወሎም። ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ናብ ምሳና ሕደገና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ፣ ኣሜን። ወዲና ማርያም መልኣክ ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ፣ ብሕልናኺ ድንግል ብስጋኺውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወንጌለ መንግስት። መንግስትን ክርስቶስ ተበስር ዘወፈየኒ ወፍየካ ኣለኹ። መንግስተ ሰማያት ቀሪባ ኣላ እሞ ኣሚንኩም ተነስሑ። እዚ በዓል እዚ ናይ ጎይታናን መድሓኒናን ኢየሱስ ክርስቶስ እዩ። ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ዮሃንስ ምዕራፍ 5 ካብ ቁጽሪ 19 ክሳብ 28። ሽዑ ኢየሱስ ከምዚ ኢሉ መለሰሎም፣ ብሓቂ ብሓቂ እብለኩም ኣለኹ፣ ወልዲ ነቲ ኣቦኡ ክገብሮ ዝረኣዮ እንተዘይኮይኑ ካብ ርእሱ ሓንቲ ነገር እኳ ክገብር ኣይክእልን እዩ። ነቲ ኣብ ዝገብሮ ዘበለ ኩሉ ወልዲ እውን ይገብሮ። ኣብ ንወልዲ የፍቅሮ እዩ፣ ነቲ ዝገብሮ ዘበለ ኩሉ ድማ ከርእዮ እዩ። ንስኻትኩም ምእንቲ ክትድነቑ ኸኣ ካብዚ ዝዓቢ ግብሪ ከርእዮ እዩ። ኣብ ንምዉታት ከም ዘተንስኦም ህያዋን እውን ከም ዝገብሮም፣ ወልዲ ድማ ከምኡ ነቶም ዝደለዮም ህያዋን ይገብሮም። ኣብ ንሓደ እኳ ኣይፈርድን እዩ። እንተኾነ ኩሉ ፍርዲ ንወልዲ ሃቦ። እዚ ኸኣ ከምቲ ንኣብ ዘኽብሮ ገይሩ ንኩሉ ሰብ ምእንቲ ከኽብሮ እዩ። እቲ ንወልዲ ዘየኽብሮ ነቲ ዝለኣኾ ኣብ እውን ኣየኽብሮን እዩ። ብሓቂ ብሓቂ እብለኩም ኣለኹ፣ እቲ ንቓለይ ዝሰምዕ በቲ ዝለኣኸኒ ዝኣምን ናይ ዘለኣለም ህይወት ኣላቶ። ንሱ ካብ ሞት ናብ ህይወት ይሳገር እምበር ናብ ፍርዲ ኣይክበጽሕን እዩ። እቶም ምዉታት ድምፂ ወዲ ኣምላኽ ዝሰምዑላ ሰዓት ትመጽእ ኣላ፣ ንሳ ኸኣ ሕጂ እያ። እቶም ዝሰምዕዎ ዘበሉ ድማ ብህይወት ከም ዝነብሩ ብሓቂ ብሓቂ እብለኩም ኣለኹ። ከምቲ ኣብ ናይ ባዕሉ ህይወት ዘለዎ ወልዲ እውን ናይ ባዕሉ ህይወት ክህልዎ ሃቦ። ወዲ ሰብ ስለ ዝኾነ ድማ ክፈርድ ስልጣን ሃቦ። እቶም ኣብ መቓብር ዘለዉ ኩላቶም ድምፁ ዝሰምዑላ ሰዓት ክትመጽእ እያ እሞ በዚ ኣይትገረሙ። ሽዑ እቶም ሰናይ ዝገበሩ ናብ ትንሳኤ ህይወት፣ እቶም ክፉእ ዝገበሩ ድማ ናብ ትንሳኤ ሙታን ኩነኔ ክኸዱ እዮም። ብወዲ ዝኣምን ናይ ዘለኣለም ህይወት ኣለዎ። ቀዳሚሁ ቃል ውእቱ ቃለ እግዚአብሔር ውእቱ ቃል ኮነ ወኀደረ ላዕሌነ። ዋህድ ለአቡሁ ቃለ አብ ሕያው ወቃል ማሕየዊ ወሥጋሁኒ ማሰነ። ኣብ ቤተ ክርስቲያን ክበጽሕ ዝግብኦ ጸሎት ወዲእና ኣለና። እግዚኣብሔር ይቀበሎ። እግዚኣብሔር ስምዓዮ። እግዚኣብሔር ተቐቢሉ ሰሚዑ ነያና ናይ ነፍሲ ዕረፍቲ ንሕዙናን ድማ ምጽንናዕ። ሕጂ ኣቦና ኣቦይ መርጌታ ሰመረኣብ ምስ ግዜና ሕጽር ኣቢሎም ንሕዙናን መጸናንዒ ንዓና ድማ ነያና ከነርክቦ እምበር እሱ ከም ዘይመጸና መዳለዊ ዝኸውን ቃል ክምህሩና እዮም እሞ ነቦና ተዛራቢ ልሳን ንዓና ድማ ሰማዒ እዝኒ ይሃበና። ኮፍ ኢልኩም የዕርፉ። ቁሩብ ደቓይቕ ቃል ኣምላኽ ክንመሃር ኢና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ነቦና ገብረ ህይወት ኣብ ተራሕወ ገነት ኣብ ተነጽፈ ዕረፍቲ ዘለኣለማዊ ህይወት የዕርፈልና። ንስድራ ቤት፣ ንወለዲ፣ ንኣሚን፣ ንውሉድ፣ ንኣሕዋት፣ ንኣሓት፣ ንኹልኹም ስድራ እግዚኣብሔር ከኣ ደበሳ ቅዱሳን ይደብስኩም። ንዓና ከኣ መገሻ ኣለና እሞ እዚ መገሻ እዚ ኣብ ርእሲ ኩልና ከም ዘሎ ፈሊጥና ኩሉ ግዜ ክንዳለወሉ እግዚኣብሔር ዘስተውዕሎ ኣእምሮ ይሃበና። ካብዚ ኣቦና ኣብ መወዳእታ ዘንበቡልና ወንጌል፣ ወንጌል ዮሃንስ ምዕራፍ 5 ቁጽሪ 24፣ እቲ ንቓለይ ዝሰምዖን በቲ ዝለኣኸኒ ዝኣምንን ናይ ዘለኣለም ህይወት ኣላቶ። ንሱ ካብ ሞት ናብ ህይወት ተሳገረ እምበር ናብ ፍርዲ ከም ዘይበጽሕ ብሓቂ ብሓቂ እብለኩም ኣለኹ። ብወዲ ዝኣምን ናይ ዘለኣለም ህይወት ቃል ኣላቶ በለ ጐይታ ንደቀ መዛሙርቱ። ብስራት ወንጌል፣ ወንጌል ማለት ብስራት ማለት እዩ። እዚ ህያው ዝኾነ ቃል እግዚኣብሔር ዝህበና ዘሎ ተስፋ፣ እቲ ንቓለይ ዝሰምዖን በቲ ዝለኣኸኒ ዝኣምንን ናይ ዘለኣለም ህይወት ኣላቶ፣ ንሱ ካብ ሞት ናብ ህይወት ተሳገረ እምበር ናብ ፍርዲ ከም ዘይበጽሕ ብሓቂ ብሓቂ እብለኩም ኣለኹ። ስለዚ ነቶም ከም ፍቓድ እግዚኣብሔር ዝነብሩ፣ ከም ፍቓድ እግዚኣብሔር ዝመላለሱ፣ ሞት ስጋ ምስግጋር እዩ። እስመ ኣልቦሙ ለአግብርቲከ ሞተ ኣላ ፍልሰተ። ኣቦታትና ብዜማ ከምኡ እንዳበሉ እዮም ንእግዚኣብሔር ከመስግኑ ጸኒሖም። እቶም ንዓኻ ዝእመኑ ምስግጋር እምበር ሞት የብሎምን። ብሞት ስጋ ናብ ዘለኣለማዊ ህይወት፣ ብሞት ስጋ ካብ ምድራዊ ህይወት ናብ ሰማያዊ ህይወት እንሰጋገረሉ ዓብይ መስርሕ እግዚኣብሔር ወዲ ሰብ ካብ ሓላፊ ናብቲ ዘይሓልፍ፣ ካብቲ ዝረአ ናብ ዘይረአ እንሰጋገረሉ መስርሕ እዩ ሞት ስጋ ኢሉ። ስለዚ ቃለይ ዝሰምዖ በቲ ዝለኣኸኒ ዝኣምን እንታይ እዩ ዝብል እቲ ቃል እዩ። ኣብ ወንጌል ዮሃንስ ምዕራፍ 14 ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ እዩ። እዚ ዓለም እዚ ተስፋ ዝበሃል፣ ውሕስነት ዝበሃል፣ ነባሪ ዝበሃል ነገር የብሉን። ናይዚ ዓለም እዚ ጽባቐ ግን በቲ ነዚ ዓለም እዚ ዝፈጠረ፣ በቲ ብዚ ዓለም እዚ ክንህሉ ዝገበረ እግዚኣብሔር ገርና ክንነብሮ ከለና ኣዝዩ ጥዑምን ኣዝዩ ምቁርን እዩ። ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ። ካብቲ ንሰብ ዘሸግሮ ብዙሕ ነገር ሓደጋ፣ ካብቲ ንዓና ዘሸግረና ዘፍርሃናን ሞት፣ ካብቲ ንዓና ዘፍርሃናን ዘሸግረናን ሕማማት። ስለዚ ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ። ኣብ ቤት ኣቦይ ብዙሕ ማሕደር ኣሎ፣ እንተዘይህሉስ ምበልኩኹም ነይረ። ስፍራ ከዳልወልኩም እኸይድ ኣለኹ። ከይደ ስፍራ ምስ ኣዳለኹልኩም፣ ኣብቲ ኣነ ዘለኹዎ ስፍራ ንስኻትኩም ኣብኡ ምእንቲ ክትህልዉስ፣ ተመሊሰ ክመጽእ እየ፣ ክወስደኩም እየ፣ ምሳይ ከኣ ንዘለኣለም ክትነብሩ ኢኹም። ስለ ቃላቱ እግዚኣብሔር ዝተመስገነ ይኹን። ከይደ ስፍራ ከዳልወልኩም እየ ኢሉ። ምኽንያቱ ዝመጽእ ዘሎ ሕማማት ነብዕሎ ዘለና ጎይታ የሱስ ክርስቶስ ባዕሉ ብዚ መሬት እዚ ኩሉ ሓሳረ መከራ ጸይሩ፣ ተሰቒሉ ሞይቱ ዝተንስኣልና እዩ። ኣነ እንተኸድኩም ይሕሸኩም፣ ኣነ መጀመርያ ከይደ ነቲ ሞት ቅድሜና ጥዒምዎ፣ ነቲ መቓብር ቅድሜና ጥዒምዎ፣ ንሰማያት ክዓርግ እየ ክብሎም ከሎ ሃዋርያት ይሽገሩ ነይሮም። ምስ መን ደኣ ክንከውን ኢና? ምስ መን ደኣ ክንተርፍ ኢና? ምስ መን ደኣ ክንነብሮ ኢና ይብል። እንተኸድኩ ይሕሸኩም፣ ከይደ ኣይኮንኩ፣ ስቕ ኣይኮንኩን ዝብል። ከይደ ስፍራ ከዳልወልኩም እየ። ኣብታ ኣነ ዘለኽዎ ንስኻትኩም ምሳይ ምእንቲ ክትህልዉ ተመሊሰ ክወስደኩም እየ፣ ንዘለኣለም ከኣ ምሳይ ክትነብሩ ኢኹም። ስለ ቃላቱ እግዚኣብሔር ዝተመስገነ ይኹን። እንተ ተረዲእና ካብዚ ዝጥዕም ብስራት፣ ካብዚ ዝጥዕም ቃል የልቦን። ስለዚ እዩ ንቃለይ ዝሰምዖ በቲ ዝለኣኸኒ ዝኣምን ናይ ዘለኣለም ህይወት ኣላቶ ምስ በለ፣ ናይ ዘለኣለም ህይወት ጥራይ ዘይኮነ ካብ ሞት ናብ ህይወት ይሰጋገር እምበር ኣብ ህይወት ኣይክመጽን እዩ። ስለዚ ከይደ ስፍራ ከዳልወልኩም እየ፣ ኣብታ ኣነ ዘለኽዎ ንዘለኣለም ምሳይ ምእንቲ ክትህልዉ ተመሊሰ ክወስደኩም እየ። ስለ ቃላቱ እግዚኣብሔር ዝተመስገነ ይኹን። ከምኡ ስለ ዝሕሸና እዩ። ካብዚ ጸልማትን ብርሃንን፣ ጽቡቕን ሕማቕን፣ ሓጢኣትን ጽድቅን፣ ርኽሰትን ቅድስናን፣ ውድቀትን ምትንሳእን ዝበዝሖ ዓለም ካብዚ ከሰጋግረና ምእንቲ ኣብኡ ስለ ዝሕሸና ከይደ ስፍራ ከዳልወልኩም እየ። ብዛዕባ ሞት እንተሰማዕኹም ኣይትደንግጹ፣ ብዛዕባ ሓደጋ እንተሰማዕኹም ኣይትደንግጹ፣ ብዛዕባ ሕማም እንተሰማዕኹም ኣይትደንግጹ። ልዕሊኡ ዝኾነ ህይወት ክህበኩም እየ። ከመይ? እቲ ብኣይ ዝኣምን እዩ። እቲ ብኣይ ዝኣምን ካብ ሞት ናብ ህይወት ይሰጋገር እምበር ናብ ሞት ኣይመጽን እዩ። ብቃለይ ዝሕሉ በቲ ዝለኣኸኒ ኸኣ ዝኣምን ካብ ሞት ናብ ህይወት ይሰጋገር እምበር ናብ ሞት ኣይመጽን እዩ። ከይደ ስፍራ ከዳልወልኩም እየ፣ ተመሊሰ ክወስደኩም እየ፣ ኣብቲ ኣነ ዘለኽዎ ኸኣ ንዘለኣለም ምሳይ ክትህልዉ ኢኹም። ስለዚ እዚ እዩ እቲ ጻዋዒት፣ ቃለይ ዝኣምን፣ ንቃለይ ዝሰምዖ፣ ብቃለይ ዝመላለስ፣ ነቲ ቃለይ ሰሚዑ ዝገብሮ፣ ቤቱ ኣብ ከውሒ ዝሰርሐ ለባም ሰብ ይመስል እናበለ ነዚ ኩሉ ተስፋታት ገሊጹልና ኣሎ። ስለዚ ሎሚ ሓውና ኣቦና ገብረ ህይወት ካብዚ መሬት እዚ ዝተጸውዓሉ ነፋንወሉ እዩ። ኣፋኒና ንምለሰሉ መዓልቲ ጥራይ ግን ክኸውን ኣይግብኦን እዩ። ከመይ ናብቲ ኣቦና ዝኸዶ ዘሎ፣ ናብቲ ኣቦና ነብጽሖ ዘሎ፣ ሓደ መዓልቲ ኸኣ ንሕና ናብኡ ክንከይድ ምዃንና ፈሊጥና፣ ሎሚ ከም ፍቓድ እግዚኣብሔር ክንዳሎ፣ ሎሚ ኣብቲ ጽባሕ ንገድፎ ስጋና ዘይኮነስ፣ ናብቲ ጽባሕ ንኸዶ ህይወትና ክንጥምት፣ ስጋና እንተፍቀርናዮ፣ ነዚ ዓለም እዚ እንተፍቀርናዮ፣ ንንብረት እዚ ዓለም እዚ እንተደለናዮ፣ ንክብረት እዚ እንተደለናዮ፣ ጽባሕ የለኒ። ቃል እግዚኣብሔር ከምኡ እዩ ዝብል። ንዓለምን ነቲ ብዓለምን ዘሎ ኣይተፍቅሩ፣ ከመይ ዓለምን ፍትወታን ሓለፍቲ እዮም። እቲ ንፍቓድ እግዚኣብሔር ዝእዘዝ፣ እቲ ንቓል እግዚኣብሔር ዝሰምዖ ግን ንዘለኣለም ይነብር እዩ። ስለዚ ነቲ ጽባሕ ሃንደበት ንገድፎ፣ ዓለምን ንብረትን ስጋ ዘይኮነስ፣ ነቲ ጽባሕ ዝንኸዶ ህይወት ክንጥምት፣ እቲ ጽባሕ ንኸዶ ህይወት ከዓ ብኸምኡ እዩ ዝርከብ ኢሉ። ንዕኡ ብምእማን ንዝበደልናዮ በደል፣ ንዝሓጠናዮ ሓጢኣት መሓረና ኢልና ንስሓ ብምእታው፣ ከምቲ ንሱ ዝሰሪዕልና ዘሎ ነፍስና ብቅዱስ ማሕተም፣ ብቅዱስ ቁርባን ምሕታም፣ ምኽንያቱ ስጋይ ዝበልዐ ደመይ ዝሰተየ ናይ ዘለኣለም ህይወት ኣለዎ። ስጋይ ዝበልዐ ደመይ ዝሰተየ ምሳይ ይነብር፣ ኣነ እውን ምስኡ። ደመይ ዝሰተየ ዝበልዐ፣ ስጋይ ዝበልዐ ደመይ ዝሰተየ በቲ ካልኣይ ሞት ኣይክጉዳእን ኢሉ እዚ ተስፋ እዚ ሂብና ኣሎ። ዝጸባጸብ ኣምላኽ ኣይኮነን። እንተ ሓጣእኩም ባዕለይ ከጽድቐኩም እየ፣ እንተ ወደቕኩም ባዕለይ ከልዕለኩም እየ፣ እንተ ተሰበርኩም ባዕለይ ክዝንነኩም እየ፣ እንተ ረኸስኩም ባዕለይ ክቕድሰኩም እየ። ጥራይ ናባይ ንዑ እዩ። ጥራይ ናባይ ንዑ። ስለዚ እግዚኣብሔር ሰብ ኣብ ጽቡቕካ ጥራይ፣ ኣብቲ ዘለኻሉ ጥራይ ክቐርበካ ዝደሊ። እግዚኣብሔር ጋር ናብ ዝኾነ ግዜ ኣብ ወንጌል ማቴዎስ ምዕራፍ 11 ቁጽሪ 29፣ 28 ጀሚሩ፣ "ኩልኹም ትጽዕሩን ጾር ዝኸበድኩምን ናባይ ንዑ" እዩ። ካብዚ ዝጥዕም ብስራት እንኳን ኣምላኽ ወዲ ኣምላኽ ኩሉ ዝኽእል ለዋህ ጎይታ፣ ሰብ እኳ ሰብ ኣጆኻ እንተበለካ ኣብ ጸገምካ ተስፋ ኸውን እዩ። ናይ ተስፋ ሰብ ጥራይ ኢኻ ኣብ ጸገምካ ኣጆኻ ዝብል ማለት። እግዚኣብሔር ግን ንተስፋ ጥራይ ዘይኮነ ንግብሪ፣ "ኩልኹም እትጽዕሩን ጾር ዝኸበደኩምን ናባይ ንዑ" እዩ። ኩሉ ዓይነት ጾር፣ ሕማም ድዩ፣ ሓጢኣት ድዩ፣ ጽልኢ ድዩ፣ ቃንዛ ድዩ፣ ስስዕቲ ድዩ፣ ትዕቢት ድዩ፣ ርኽሰት ድዩ፣ ኩሉ እቲ እግዚኣብሔር ዘይከብረሉ፣ ንእግዚኣብሔር ዘሕዝን፣ ንዓና ካብ ኣምላኽ ዝፈልየና፣ ካብ ሰብ ዝፈልየና፣ "ኩልኹም ትጽዕሩን ጾር ዝኸበደኩምን ናባይ ንዑ፣ ኣነ ከዕርፈኩም እየ። ኣነ ለዋህ፣ ልበይ ትሑት፣ ኣርዑተይ ፈኩሽ፣ ጾረይ ከኣ ቀሊል እዩ። ኣርዑተይ ጽሩ፣ ካባይ ከኣ ተምሃሩ፣ ንነብስኹም ዕረፍቲ ክትረኽቡ ኢኹም።" ካብዚ ዝጥዕም ብስራት የለን። ክልተ ነገር እየን እተን ንሕና ንገብረን። "ኣርዑተይ ጽሩ፣ ካባይ ከኣ ተምሃሩ።" ኣርዑት እግዚኣብሔር ማለት ሕጊ እግዚኣብሔር ማለት፣ ኣርዑት እግዚኣብሔር ማለት ትእዛዝ እግዚኣብሔር ማለት፣ ኣርዑት እግዚኣብሔር ማለት ፍቓድ እግዚኣብሔር ማለት። "ኣርዑተይ ጽሩ፣ ካባይ ከኣ ተምሃሩ፣ ንነፍስኹም ዕረፍቲ ክትረኽቡ ኢኹም።" ናብታ መበገሲት ጥቕስና ንመለስ። ዮሃንስ 5:24፣ "ብሓቂ፣ ብሓቂ ይብለኩም ኣለኹ፣ ቃለይ ዝሰምዕን በቲ ዝለኣኸኒ ዝኣምንን ናይ ዘለኣለም ህይወት ኣላቶ። ንሱ ካብ ሞት ናብ ህይወት ይሰጋገር እምበር ኣብ ህይወት ኣይክመጽእን እዩ።" ስለ ቃላቱ እግዚኣብሔር ዝተመስገነ ይኹን። ነቦና ገብረ ህይወት ኣብ ተናሖ ገነት ኣብ ተነጽፈ ዕረፍቲ ሃገረ ቅዱሳን ዘለኣለማዊ ህይወት የዕርፈልና። ንወለዲ፣ ንኣሚን፣ ንውሉድ፣ ንኣሕዋት፣ ንቤተሰብ፣ ንጎረባብቲ፣ ንፈተውቲ፣ ንኹልኹም ደበሳ ቅዱሳን ይደብስኩም። ኣሜን። እዚ መገሻ እዚ ጽባሕ እውን ዝገድፈና ኣይኮነን። ዜና ሞት ትማሊ ተዘሪቡ፣ ትማሊ ተጻሒፉ ዝውዳእ ኣይኮነን። ዜና ሞት ዕለታዊ ናብራና እዩ። ሞት ጽባሕ ሰብ ይኽቕይር። ሞት ጽባሕ ሰብ ይኽቕይር። ድሮ እውን ኣብቲ ናይ ቤተ ክርስቲያን ከም ዝሰማዕኹሞ ኣዴና ለታይ ወለተ ሚካኤል እውን ታርአን ንጽበያ ኣለዋ ማለት እዩ። ካልእ ከኣ እንዳመን ከም ዝኸይድ ኣይንፈልጥን ኢና፣ ግን ክንቅበሎ ዘለና እዩ። ንሞት ስጋ ክንፈርሖ የብልናን፣ ንሞት ስጋ ክንለምዶ የብልናን። ንሞት ስጋ ክንዳለወሉ እዩ ዘለና። ኣቦታትና ከምኡ እዮም ዝብሉና ነይሮም፣ ብዜማ ገይሮም፣ "ኢትፍርህዋ ለሞት፣ ፍርህዋ ለኃጢአት።" ንሞት ስጋ ክንፈርሖ የብልናን፣ ንሞት ስጋ ክንለምዶ የብልናን። ንሞት ስጋ ክንዳለወሉ ኣለና። ንሞት ስጋ ሸለል ክንብሎ የብልናን። ምኽንያቱ ዘለኣለማዊ መገሻ ስለ ዝኾነ እሞ፣ እዚ መገሻ እዚ ከም ንገይሽ ፈሊጥና፣ ከም ፍቓድ እግዚኣብሔር ተዳሊና ክንጸንሕ፣ ለባማት ክንከውን ምእንቲ ቅድሚ ኣምላኽ ኣብ ርስቲ ቅዱሳን ምእንቲ ክንኣቱ፣ እሙናትን ሕያዎትን ምእንቲ ክብለና፣ ኣይፈልጠኩምን እየ ከይብለና ምእንቲ፣ ሎሚ ከም ፈቓድ እግዚኣብሔር ተዳሊና ክንጸንሕ እግዚኣብሔር ዘስተውዕል ኣእምሮ ይሃበና። ጽን ኢልኩም ስለ ዝሰማዕኹምኒ ብትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ቃለ ህይወት የስምዓልና ኣቦና ኣቦይ መርጌታ። ሰማዕናዮ ቃላት ድማ ንሕና ድማ ሰሚዕና ክንነብረሉ፣ ኣእዛንና ጥራሕ ዘይኮነ ልምዲ ምስማዕ ክህልዎ፣ ነቲ ዝሰማዕናዮ ድማ ኣብ ግብሪ ኣብ ቁም ነገር ከነውዕሎ እግዚኣብሔር ንኹልና ይሓግዘና። ኣሜን። እሞ ናይ ስድራ ቤት ታሪክ ህይወት ወይ ሓደ ሓደ ሓበሬታ ተሎ ናባኹም እዩ። ነታ ዘላ ግዜ ድሕሪኡ ድማ ጉዕዞና ምእንቲ ክንቅጽል፣ እቶም ተዳሊኹም ዘለኹም ካብ ስድራ ቤት ኣብዚኣ ትመጹ ትኽእሉ ኢኹም። ናይ ሓውና ኣቦና ኣቶ በሪሁን ወልደስላሴ ክፍሉ ሓፂር ህይወት ታሪክ። ኣቶ በሪሁን ወልደስላሴ ክፍሉ ካብ ኣቦኡ ቀሺ ወልደስላሴ ክፍሉን ካብ ኣዲኡ ወይዘሮ ለተንስኤ ወልደ ሚካኤል ብናይ ኣውሮፓ ዘመን ኣቆፃፅራ ብ1954 ዓመተ ምህረት ኣብ ዓዲ ባሪ መንደፈራ ከተማ ኤርትራ ክፍለ ሃገር ተወሊዱ። ዕድሚኡ ንትምህርቲ ምስ ኣኸለ ድማ ናይ መጀመርታን ማእኸላይን ደረጃ ትምህርቱ ኣብ ከተማ መንደፈራ ተማሂሩ። ናይ ካልኣይ ደረጃ ትምህርቱ ኣዲስ ኣበባ ኣብ ዝነበረ ጀነራል ውንጌት ትምህርቲ ወዲኡ። ብምቕጻል እውን ኣብ ኣዲስ ኣበባ ዩኒቨርሲቲ ብኢኮኖሚክስ፣ ብማሕበራዊ ሳይንስ ዘርፍታት ተመሪቑ። ናብ ስራሕ ዓለም ምስ ኣተወ ድማ ኣዲስ ኣበባ ዩኒቨርሲቲ ብመምህርነት 1 ዓመት፣ ኣለማያ ኮሌጅ 5 ዓመታት ብመምህርነት ኣገልጊሉ። ካብኡ እውን ናብ ሃገር ጀርመን ብምኻድ ናይ ማስተር ዲግሪ መጽናዕቲ ወዲኡ ተመሪቑ። ብ1993 ኣቶ በሪሁንን ወይዘሪት ለተኺዳን ኣድሓኖም ቃል ኪዳን ኣሲሮም። ኣብ መወዳእታ 1993 በኹሪ ወዶም ሓበን በሪሁን ተወሊዱ። ብ1996 ኣብ ሃገር ኣሜሪካ ግዕዘት ቨርጂንያ መጺኦም ካልኣይ ወዶም መድሃኔ በሪሁን ተወሊዱ። ሓበን መድሃኔ ዓለም ኣብ ንእስነቶም ዕድሜ ከለዉ ሳልሳይ ሓዎም ጴጥሮስ በሪሁን ከኣ ብ2016 ዓመት ምስ ስድራ ቤቱ ተሓወሰ። በሪሁን ብናይ ደቁ ጽቡቕ ባህርያቶምን ብትምህርቲ መንፍዓቶምን ብጣዕሚ ሕጉስ ነይሩ። ጴጥሮስ እውን ናይ የሕዋቱ ኣካይዳ ብምኽታል ኣብ ናይ ኖቫ ኮሌጅ ትምህርቱ ይከታተል ኣሎ። በሪሁን ዝፈትዎም ደቁን ዝፈትዋ በዓልቲ ቤቱን ከምኡ እውን የሕዋቱን ፈተውቱን ገዲፉ ብወርሒ ሚያዝያ ዕለት 19 2021 ዓመተ ምህረት ናብ ዘለዓለማዊት ዕረፍቱ ኸይዱ። እግዚኣብሔር ንነፍሱ ብገነት ይቀበላ። ኣሜን። ናይ ቤተሰብ ርእይቶ፣ እቲ ሰዓት ናይ ቀብሪ 12 ፓሲፊክ ታይም እዩ ዝብል ዘሎ እሞ እሱ ጌጋ እዩ። 12 ኢስተርን ታይም እዩ ኢሎም ቤተሰብ ይሕብሩ ኣለዉ። ይቐኒየለይ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ነቲ ሓወይ ብርሃነ ዘቕረቦ ብትግርኛ ዝተነበ ሓፂር ናይ ሓውና በሪሁን ወልደስላሴ ክፍሉ ናይ ህይወት ታሪክ፣ ይቅርታ፣ ትስማዕ ኣሎ ሕጂ? ኣዎ። ነቲ ሓወይ ብርሃነ ዘቕረቦ ናይ ሓውና በሪሁን ወልደስላሴ ክፍሉ ሓፂር ናይ ህይወት ታሪክ ብእንግሊዝኛ ትርጓሜ ከንብቦ እየ። Brief biography of Barihun Woldeselassie Kiflu. Ato Barihun Woldeselassie Kiflu was born from the blessed union of his father, Qasis Woldeselassie Kiflu, and his mother, Weyzero Letensae Woldemichael, in 1954 in the town of Adbari Mandafara, that was then in the province of Eritrea. After he finished his elementary and middle school education in Mandafara, he enrolled in and finished his high school education at General Wingate Boarding School in Addis Ababa. He then pursued his higher education goals as an economist and social sciences student at Addis Ababa University. Following his graduation from Addis Ababa University, he taught at the same university for 1 year and at Alemaya College for an additional 5 years. He then went to Germany to obtain a master's degree. When he returned to Ethiopia, he established a private business. In 1993, he married Letekidan Mahari Adhanom, and in 1994, their son, their firstborn son, Haben, was born. 2 years later, in 1996, the family came to the United States and settled in Virginia, where their second son, Medhane, was born. While their two sons grew up here in Virginia area, a third son, Petros, joined them in 2016. Barihun was very proud of how his and Letekidan's sons developed fine characters and became accomplished educationally and in so many other ways. Haben and Medhane have graduated from GMU, George Mason University, while Petros is currently attending Northern Virginia College, Northern Virginia Community College. On April 19th, 2021, while following his regular medical procedure at Fairfax Hospital, he left behind his beloved wife and sons, sisters, brothers, and friends. May God receive his soul in heavens. Amen. And there is a brief announcement from the family regarding the time for the funeral services. It was posted online on the Zoom session as being in the Pacific time zones, and the family would like to correct that error and read it as Eastern time zone. And please be aware of that as you try to follow the funeral service online. Thank you. Thank you, everybody, for coming. At this time, I'd like to say a few words about my father. As I was writing this, I couldn't help but remember all my dad's favorite sayings and nuggets of wisdom. I'm very thankful that he left me with these. We were blessed for several years with an amazing father. Not only was he my dad to me, but he was my first teacher and first friend. And losing him is all three, but I am happy today, not sad, because I know he is without suffering or pain. He's returned to our Creator and can continue to watch over us like he did while he was here on earth. Everything my father did was centered around his family. He was our greatest supporter. Dad would say to us, "Shoot for the stars and you might hit the moon." Anytime I felt doubt about myself, Dad would pick up on it very quickly, and he'd remind me he's proud of me. He did this for all of us. He highly encouraged us to read and travel. My memories are filled with us spending afternoons at libraries, Borders Bookstore, Panera Bread, just reading and hanging out. This poor man, I would force him to take me to Borders at midnight just for Harry Potter book releases, and he would do it. He cultivated my adventurous spirit. Anytime I told him of a plan I wanted to do, he would tell me, "Change is the spice of life." I will miss having him in my corner, but I will continue to carry him in my heart and know we will reunite one day together. Thank you, Dad. At this time, I also want to say some words from Amoy Tsege in Palo Alto, who couldn't be with us here today, but she was truly a sister to my father. Amoy Tsege says, "Dear Berihun, you were a great brother to me, and my memories are filled with all your good deeds, love, and kindness. Thank you for always believing and supporting in us. My brother, you were an angel here on earth, and you will continue to be our angel in heaven. I will miss you." Thank you, everybody. ግጥም ደቂ። Hey everyone, thank you for coming. Berihun was a kind and caring father, husband, and family member. He touched the lives of all of those he met in a positive way. Growing up, our dad used to take us to church every Sunday, which showed us the value of religion. He would also give us homework assignments, and on top of school homework we would get, he would show us the value of education as well. He raised us to be three strong, respectful, and intelligent men, and I can't thank him enough for everything he has done for us. We are all going to miss and love Berihun so much, but we are glad he is no longer suffering and resting in peace and watching over us from above. Thank you to everyone for coming to show support, calling, texting, sending your positive thoughts, prayers, and for honoring his memory. He will live in our hearts forever. Love you all so much, and God bless everyone. Yeah, I didn't actually prepare something to say, but you know, on Sunday, it felt like the day was long. In the morning, he said, "It's time to go to bed." I told him, "Still morning." I don't know. Everything just feels like we didn't do anything. It's all past. Yeah, I hope he rests in peace. Thank you. ሕራይ ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ። ሕጂ ናብ ጉዕዞና ኢና እሞ፣ ስድራ ቤት ንብዙሕ ዓመታት ኣብ ሕማሙ ብምድዋል፣ ብምብፃሕ፣ ብጸሎት፣ ብኩሉ ነገር ዝተሓባበርኩምና፣ ከምኡ እውን ኣብ ግዜ ዕረፍቱ ኣብ ሓዘንና ዋላ እኳ ከምቲ ዝድለ እቲ ምምፃእ እንተዘየለ ኣብ ዘለኹም ምኾንኩም ብጸሎት፣ ከምኡ እውን ኣብ ዘለኹም ምኾንኩም ብምድዋል ዘጸናናዕኩምና፣ ወጻኢታት ዝኾነ እውን ኩሉ ነገር ዝሓገዝኩምና የቐንየልና ይብሉ ኣለዉ። ብሓጎስ ይመለስ፣ ሕሰም ኣይትርከቡ። ሕጂ እውን ኣብ ጸሎትኩም ዘክሩና ይብሉ ኣለዉ። ከምቲ ኩልና እንርድኦ ንእከበሉ ንባጻጽሓሉ ግዜ እግዚኣብሔር የምጽኣልና። ሕጂ ግን እቲ ኩነታት ስለ ዘየፍቅድ ካብዛ ሰዓት እዚኣ ድሕሪ ቀብሪ ሓዘንና ዓጺና ኢና ይብሉ ኣለዉ ቤተሰብ። እሞኒ ነቲ ናይ ቤተሰብ ሓሳብ፣ ነቲ ናይ ቤተሰብ መልእኽቲ ድማ ተቐቢልና ኣብ ዘዘለናዮ ኮይንና ብጸሎት ክንሕግዞም፣ ነቲ ዝበሉና ድማ ከነኽብሮ እግዚኣብሔር ንኹልና ይሓግዘና። ሕጂ ንሓመድ ኣዳም ከነልብስ ናብ ቨርጂንያ እዩ ጉዕዘና እሞ ሰዓት ኣክል ስለ ዘሎ ከይተዳናጎና ኣብ ደገ እውን ቀልጢፍና ኣብ መመከናና ኣቲና ጉዕዘና ክንቅጽል እግዚኣብሔር ተረፈ መገድና መገዲ ሰላም ይግበረልና። ነቦና ናይ ነፍሲ ዕረፍቲ ንሕዙናን ኩልኹም በዓልቲ ቤት፣ ውሉድ፣ ኣሕዋት፣ ቤተሰብ ድማ እግዚኣብሔር ደበሳ ኢዮብ ይደብስኩም። ካብ ዳግማይ ሞትን ሓዘንን በኻትን ይሰውርኩም። ተሪፉ ዘሎ መገድና እግዚኣብሔር ኣምላኽና ንስኻ መገዲ ድሓን መገዲ ሰላም ግበረልና። ኣብ ሰማያት ትነብር ኣቦና ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እግዚኣብሔር ይቀበሎ። ኣሜን። ሓንቲ ንእሽተይ፣ ይቕሬታ ግበሩለይ፣ ሓንቲ ንእሽተይ መብርሂት ኣላ። ናብቲ ናብ ናይ ቀብሪ ቦታ ንምኻድ፣ ኣብዚ ዘለኹም ሰባት ናይ ስቲከር ኣብ ማኪና ዝልጠፍ ስቲከር ተዳልዩ ኣሎ እሞ ኩላኻትኩም ክትረኽቡ ንሕብረኩም።